ሰበር ዜና እቲ ንጉስ ሙዚቃ ድምፃዊ ጸገዛብ ገብረስላሴ ንጉስ ብዝብል አልበም ንዓኹም ንፈተውተይ ንአድነቅተይ ተዘይ አንገስኩኹም ይብለናሎ ኦ ማይ ጋድ ብጣዕሚ ደስ ልብል ካብ ናይ ማዓንት ዜናታተይ እታ ዝበለጸት ዜና ኮይና ረኺበ ባይዘው እንኳ ደስ በለኩም ሓሲብኩም መድኹም አልበም ኮዩ ዋ ሞኻ ንጉሰይ ኦ ማይ ጋድ ከመይ ዓይነት ደርፊ ይኸውን ብጣዕሚ ቹክል ኣለኹም ባይዘው መኒው ጸገዛብ ከይትብልኒኹም ጸገዛብ ማለት በዓል እምበይተየ እዞም ገዛ አምባሳደር ለወመ ሕዝም በለ ኣብ ድሕሪ ገዛኦም ዝብል ደርፍ ዘለዎ ወይ ድማ ተዓለሞ ልበይ ናበለ ዝደርፍ ታይሞ ክብለኩም ሽማግለ ዓዲ ዝብል ኣለዎ ወይ ድማ ኣብ ዝተፈላለዩ ሶሻላት ሚዲያ ጽቡቕ ፍሎር እንድሕር ዳረኺብኩም ኮይንኩም የቀነየለይ ልባሚ ህዝበይ ናበለ በቃ ብቻ ግን እዚ ንጉስ ሙዚቃ እዚ ይመጸና ኣሎ በቃ ሕጽር ብዝበለ ይመጸና ኣሎ ሞ ሕጂ ንሕና ንሃቱ ማለት እዚ ቪድዮ ዝበዓሉ ሼር ናገበርኩም ናብ ብዙሕ ሓሳባት አድነቅቱ ፈተውቱ ሙዚቃ ሒዚ ይመጽ ስለ ዘሎ በጃኹም ሼር ግበሩልና ማለት ነፋልጠሉ ንሕና ተዘያላሊና ኣሎ ንሕና ተዘያፋሊጥና ኣሎ ማንም ሰብ ከፋልጠሉ ኣይኽእልን እዩ አልበም ክባህል ከሎ ብዙሕ ክሳራ ከሲሩ እዩ ብዙሕ ስራሕቲ ተሰሪሑ ድሓር ድማ ድሕሪ ነዊሕ ዓመታት ይመጽ ዘሎ ስለዚ ንሕና ሳፖርት ተዘይገርናዮ ማንም ሰብ ሳፖርት ክገብሮ ኣይኽእልን እዩ ፈለማ አድነቅቱ ንሃቱ ንዓይለ ደገፍተይ ፎሎው ምግባር ከይትርስዑኩም ላይክ ግበሩ ሼር ግበሩ ከምዚ ከማይ ንሃቱ ደርፊ ናፊቁኩም ዝነበረ እንድሕር ኣለኩም ድማ ኣብ ኮሜንት ጽሓፉ ለይኩም ብዝኾነ ሓቅን ምዝራብ እዚ ማለት ንጉስ ሙዚቃ ጸገዛብ ማለት እዩ ድሕሪ ነዊሕ እዋን ይመጽ ዘሎ ስለዚ ኣብ ህዝብና ጽቡቕ ተቐባልነት ካብ ዘለዎ ሓደ ሙዚቃኛታት እዩ ንባህልና ንቋንቋና ኣብ ሕጂ በጽሑ ደረጃ ንኽበጽሕ ዓብይ ኣስተዋጽኦ ካብ ዝገበረ ብፍላይ ኣብ ናይ መርዓታት ኣብ ናይ ባህሊ ጽቡቕ ጌር ይሰሪሑ ስለዚ እዚ ዝሰርሖ ስራሕቱ መታ ጽቡቕ ክረአ ወይ ድማ አድነቅቱ ፈተውቱ ብዙሕ እናተጸበዩ ከም ዝኸመና ናፊቆሞ ዝጸንሑ ሰባት መታን እዚ ቪድዮ ዝክበጽሕ ናብ ብዙሕ ሰባት ሼር ግበሩ ለይኹም ፕሊስ ብሽሙን ብሽመይን ማለት እዩ ባህላ ድማ ብሽም ቋንቋና ብሽም ባህልና ማለት እዩ ፕሊስ ዛ ቪድዮ እዚኣ ሼር ግበሩ ዋይኹም ብቻ ግን እንኳ ደስ ብለኩም ዋ ንጉስ ይመጽ ኣሎ ስለዚ ታይ ጽበይ ለኹም ዳይ ሼር ግበሩ ላይክ ግበሩ ብሩኽ ምሸት